كمي كان يكون كرة خات زانتا أبزلكم سلامكم بزح اندابلكو لومي راب أي مود دعتان كفال هيزلكم مسألكم نابو كسجاجركم ወድ ገዝአ ቴሌፎን ደውሉ ጓልዜ መቀባላኔ ነገር ተእና አይኮነን ስለዝበለ በዜ ልቡ ማአጾ ከፊቱ ምስ አተወ ከምታ ዝፈርሃ በራሃ ከምታ ዝተሐጸበታ በታናቤ ማንስተ አጸፈታ አብት አራት ምስ አየ በስም ባደነት ገዛ በአይዋት ክልተ ገበሮም መሊሱን በአውታውካ ስማ እንዳጸወዐ ከተሳ እንተፈተነ ወይ ከዝመተት መሲሎ ዝገብሮ ጠፊእዎ ለዓለም ተሓተን ክብል ጸኒሁም ጽግ ኢሉ ኣብ ከባቢ ክሳዳ ምስተንከፋግና ተስተንፍስ ከምዘላ ስለዘስተብሓለ ብቅልጡፍ ኣምፖላንስ ጸዊኡ ቀዳማይ ረድኤት እንዳተገብረላ ናብ ሕክምና ወሰዳም ኣብ ሕክምና ዘድሊ ክንልክን ምስተገብረላ ቁርብ ክትረጋጋዕ ከኣለት ኮይኑ ግና ኣብቲ ሕክምና ንሰሙን ክትጸንሕ ኣለዋ ስለዝተባሃለ ኣራት ሓዘት ወዲ ገዝኣ ሌትን ቀትርን ካብ ጥቓ ከይተፈለየ እቲ ንወዲ ሰብ ክወሃቦ ዝግብኦ ፍቕሪ ለገሰላ መርኣያ ሰብኣውነት ሰብ ምብዳል ዘይኮነስ ተጸጊሙ ክትርአ ከለኻ በአቅመ ሕጋዚሙ ሓገስ ክበሃል ኮሎ በገንዘብ ብጉልበት ጥራሕ ኣይኮነን ኣጆ ኻይልካ ሞራል መሃብ ንበዓሉ ክጠፍእ ንዝቀረበት ትንፋስ ህይወት ትዘርዕም ወዲ ሰብ ኣብዚ ዓለም ልዕሊ መግብን ሓብትን ዝናን ዘድልዮ ብፍላይ ኣብዚ ሰዓት ሞራላዊ ሓገዝ እዩ ሰብኣ ኣብ ዘለዎ ኣብ ውሽጡ ነናቱ ኩምራ ዝኾነ ሽግር ኣለዎም እቲ ጸገም ግና እዝን ሂቡ ካልእ ሲትረፍ ዘስተንፍሰሉ ሰብ ዘይምርካብዩ ኩሉ ብውሽጣዊ ሽግር ተሰሊቡ መን ንመን ይሞክሰምነ ስለዚ ካልእ ሲትረፍ ጥዑም ቃል እንተ ተዘራብካ ኣፍካ ሕማቕ ካብ ምዝራብ ምቁጣብ ንነፍስኻ ነቲ ካልእ ሰብ ኣብ ሓገዝ እዩ ሃልዩቱ መመሊሱ ስለዘደንገጻ ብኡ መጠኑን ፍቕራ ወሰኸም ኮይኑ ግና ሕጁን እንተኾነ ክትኣምን ኣይደለየትን ኣብ መንጎ ኣርካን ወዲ ገዝኣን ተቐርቂራ የዕለበጠት ንሱን ስለዘስተባሃለላ እንታይ ክትኾኒ ዘለኺ ኢሉኳ እንተሓተታ ከም ተፍቅረኒ ኣኑን የፍቅረካ ክትብሎ ግና ይከኣለትን ወሪድዋ ዘሎ ምስ መርገምዳ ክትፅብፅቦ ምስ ምርኣ ሕርብት በላ ሓንቲ ልቢ ከመይ ኢላ ኣብ ሓደ ግዜ ንኽልተ ትኸውን ኣነ ዘፍቅሮ ሰብ ኣለኒ እዚ ኸኣ ዝፈትዎ ሓወዮ hakeya እንዴ ደጋጊማ ንነብሳ ክትእምን ፃረት ኮይኑ ግና ትርጉም ኣይረኸበትሉን ፍቕረይ በዓለኸ ትፈልጢ ኣነ ኣይግድሸንን እዩ ንእሽተይ ቀዳድ እንተረኺበ ከምዚ ምሻሎ ሸይጣን ሰብ ከበኣስ እንተደልዩ ንጣፍኣ ምዝረክብ ኣትዩ ዘክፍሓ ኣነ ኸኣ ንክፍእ እኳ እንተ ዘይኮንኩ የግዳስ እንታይ ሞ ክገብር كمو غير تفتير فقا انت رخيبه درغم بالي سرح اندابلم نسون صمام اذن حبام ازي كمزيلو كله نبرتا طرنفا كاب حكمنا كتوص اندابلت غنا موبايلا ሚስኮል ገበረት ኮይኑን አዳ አፍቃሪያ መሆና ምስ ፈለጠት እንታይ ክብለ እንዳበለት በስከፍታ ኩሉ ጊዜ هم አሎ ጽቦ አሎ ምናልባት አፍቃሪያ ሚስኮል ሊገለ ካይገብር ህሳብ ሙሉ ጌራ ስለተንቀሳቀስ አብ አንኮላ ደወለት ሄሎ አደይ ከመቀንኺ ደሃንዶ ሰላም ዛጓላይ አይ ድምጽኺ ምስጠፋን እንደ ተሻቂለ ደሃንደኺ ደሃኒ አደ አጋጣሚ ስለዚህ ተአመን ደሃን ከም ዘይኮንክ ድምጽኺ ይህብረንሎ ናይ በሐቅ ደሃንደኺ هو عد دحاني أتشجري مسبلتا سأقولي ولا دعا أولادك دأمبر كم قالي كون كسلت سم أني وشت أجل نجر يبلن له عد نولا دخا تافي كدو مسبلتا قال حجز نبقى تاسل الزمس
ክትዛረቡን ስለዘይ ከኣለት ቴሌፎን ኣጽያ ፍቅ ኢላ በኸየት ኣዲኡ ብጣዕሚ ጥዕምቲ ሰብ ከም ዝኾነ ትፈልጥ እያ ኮይኑን ልክዕ ከመዲኣ ትሪኣ እቲ በደል ኣብ ልዕሊኦም ተውርዶ ዘላ ኮይኑ ስለ ዝተሰማዓ ሰምዒታ ክትቋፀር ኣይከኣለትን መወዳእትኡ ግና ነብሳ ኣረጋጊኣ ምስ ወዲ ገዝኣ ተታሒዛ ናብ ገዝኣ ነቓለት ቁርሲ ይብላዕ ናብ መሳሕ ይስገር እንዳበለ ናብ ድራር መዓልቲ ተወዲኡ ብጸልማት ይትካእ መሊሱ ኸ ኣይወግሕ ከም ብሓድሽ ሓደ ኢልካ ትጅምር ብኡል መጠኑን ዕድመን ጊዜ ወዲ ሰብ እንዳኸደ ዝመውት ይመውት ዝውለድ ነዚ ዓለም ይህወሳ ዓለም በቲ ተጐድል በቲ ኸዓ ትምልእ ብከምዚ 3 ወርሒ ሕለፈት ኣብዘን ውሽጢ 3 ኣዋርሕ ብዝተኻእላ መጠን ነብሳ ክትዓገት ኩሉ ፃዕረት ኮይኑ ግና ፈጺማ ክትዕወት ኣይከኣለትን በቲ ሓደ ወገን ድማ ኣፍቃሪኣ በታ ዝተሸረባ ድኣ ሕልም በለንበር ድሓይስ ፈጺሙ ኣይገበረን ወዲ ገዛውን ገዲፈኪ እንተኸይደ መሊስኪ ሓሚምኪ ረዳኣይ ዘይብልኪ መወዳእትኡስ ሬሳኺ ጨንዩ ሰብ ክረኽበኪ ስለ ዘይደሊ ካብ ጎንኺ ኣይፍለን ኢሉ ካብቲ ገዛ ይወፀን ብካልእ ዓይነት ጥምቶ ከም ዘላውን ኣይሰሓተን ገና ክሳብ በዓላ ገለ ተሙሉቕ ብዓቕሊ ክጽበ ዝወሰንም እምበር ተገብሮ ምንቅስቓሳት ካብቲ መጀመርት ኣዝዩ ዝተፈለየ ምዃኑ ምሽ ንስለን ቦና ዘጽንዐ ሰብ ነተራ ከማን ንምፍላጡ ኣይመጸገመን ስምዕን እንዶ ካሓተኪ ኣብ ኤውሮጳ ሓቀኛ ፍቕሪ ዘሎ ይመስለክ ዶ ምስ ተደረሩ ኣብ ሳሎን ኮፍ ኢሎም እንዳዓለሉ ከሉ ሓቲትዋም ብዛዕባ ፍቕሪ ፈጺማ ከተዛረብ ስለ ዘይደሊ ሰሚኣ ከምዛ ዘይሰምዐት ስቕበለት እንታይ ደኣ ምስ በላ ግና በጃኻ ብዛዕባ ፍቕሪ ኣልዒልካ ኣይትዛረብ መዓረ ክንደይ ከም ዘፍቀርኳ ትፈልጥ ዲኻ ክትብሎ ሓሲባ እኳ እንተነበረት ግና ካብ ኣፋ መሊሳ ስቕበለት በቃ ገጽኪ ከምኡ ጌርኪ ኣይፀዋግዕ ገዲፈ ኣለኹ ንስሙ ይጽናሕልና ኣደይ እንታይ ዳይላት ንመሲልኪ መርዓተ ረኺበልካ ኣለኹም ገና ዘረብኡ ከይወድአ ከሎ ገዲ ምስ ካልእ ጓል ክምርኦ ተራዒዋ ነብሳ ክትቋፀር ስለ ዘይከኣለት እንታይ ኢልካ ምስ በለቶ ብኣውታ እንታይ ደኣ ኣደይ መርዓት ረኺበልካ ኣለኹ ትብለልና ሓቄዶ ጨዲርክ ምስ በላ መን ኣነ ኣይጨደርኩም እንቋዕ ሓጎስካ እንዳበለት ብድድ ኢላ ናብ መደቀሲኣ ከደት የግዳስ ንብኣታ ኩሉ ግዜ ኣብ ቀረባ እንዲዩ ጫሕጭፈለት መሊሳው ነብሳ ኣረጋጊኣ እንታይ ክትገብር ከም ዘለዋ ሓሰበት ኣውረደት መወዳእትኡ ግዳ ልባ ተሳዒሩ ነቲ ብኩርማጅ ሕቁ ዝተመለጠ ምእንቲ ፍቕሪ ምእንቲ ኣክብል መኸራ ስቃይ ዝተቐበለ ኣፍቃሪኣ ሸተት ሲሉ ካብ ልባ ሞለቐ ምምላቕ ጥራሕ ዘይኮነስ ፋሕበትን ኢሉ ተሓምሽሹ ንኽእከብ ከም ዱረና ፈቐድኡ ተበታተነ ህይወት ዓብዪ ፍርዲ ፈረደት ፍቕሪ ሰብ ሓዳር የባእስ ፍቕሪ ሃገራት ከይተረፈ ይናቁት ፍቕሪ ኣሕዋት ስድራ ቤተሰብ ፋሕበትን የእቱ ሓቀኛ ስምዒት ፍቕሪ ህይወት ሰብ ይወስድ እጭዑን ኮይኑ ወዲ በታ ሕልም ዝበላ ፍቅሩን ቀምሲሉ ሓሪሩ ነዲዱ ሓሙክሽቲ ኮይኑ ተረፈ በቃ ልባ ንከይምለስ ሸፈተ ኮይኑን እንዳጎየት ከይዳ ነቲ ኣብ ሳሎን ዝገደፈቶ ወዲ ገዝኣ ዘሊላ ኣብ ሕቕፍኡ ተሸጊጣ ንኣይ ገዲፍካ ናበይ ኣኖን እኮ ብልቢ ዘፍቅረካ እንዳበለት መሊሳ ኣጥብቕ ኣቢላ ሓዘቶ
ወዲ ገዝኣ ሓጎስ ምቁጽርካ እንተስ ኣነ ግና ትስጠፈኣርካ ስለስተዘከሮ ንስኸ ምስ በላ እንደ ኣይፈለጥኩን ብከምዚ እንተ ቀጺለ ክጽለለይ ዓይና ኣኸ ዓይንኡ ኮይነ ሓዲግ መዲግ ክተርፊ ብፍቓደይ ዝመጻካ ዘለኹ ስለዚ ስኽፍ ኣይፈልካ በጃኻ ተረድኣኒ ምስ በለቶም ዋላካ ወዲ እንተ ሕዘኖ ዝምነዮም ብኣቕሊ ዝተጸበየ ነገር ስለ ዝኾነ ልብኳ እንተ ደንገጸ ግና ደሃይ ካብ ተጥፍአ ሃቀያ ስለ ዝበለ ሓራይሉ ተሰማምዐ ፍቅሮም እንዳጣዓሙ ወርሒ ምስ ሕለፉ ግዳ ኣብ መደቀሲኣ ኮይና ፌስቡክ እንዳተዋወቐት ከላ ፍሬንድስ ንኹን ዝብል ምልክት ምስ ኣተዋ ንዝረኣየቶ ክትኣምን ተጸገመት ብዘይልባውን በለት ወዲ ገዝኣ ጸንሑ ንሓላሉ ዝገበር ኣፍቃሪኣ እንታይ ተረኺቢሉ በስምባደ ብሓይሊ መዓጾ ከፊቱ ምስ ኣተወ ጓል ኣብ ዓራ ደው ኢላ ምስ ተኣዘበ እዋ ደሓንዲኺ እንዳበለ ቅርብ ምስ በላ ንስዩ እወይ ንስዩ በለት መን ንሱ ምስ በላ እቲ ኸማን ኣብ ምድሪ በዳ ዝገደፍኮ ኣፍቃሪ ነበር ምስ በለቱ ናብ ሞባይላ እንዳተኣዘበት እንታይ ደው ኢልኩ ድዩ ደሓይ ተረኺብዱ ምስ በላ ብስምባደ ንፍሬንድስ ሓቲነቱ ነበር እንዳበለት ሞባይላ አልኢላ ምስ ተቀበለቱም ኣብ አንኮላ ኣብ መሰንጀራ መልእክቲ ኣተዋም ሰላም ጽብቕተይ ሓንደበት ምኽሳተይ ከም ዘሰንብደከ ስሕቶኒም ፌስቡክ ስለስተዓጽቴ በሓድሽ ዝጽሕፈልክ ዘለኹም ኣብ ነፍሰከፍ ሰዓት ብዛዕባኸ ክሓስብ ዝሕለፍኮ ግዜ ሓሊፉስ እናሃልኩኪ ሕጂ ኢታሊክ ኣትበቐኤም ብድሕረኺ ዝወረደኒ ኣደራ ንጸላኢኻ ከማን ኣይትምንሉንኻም የግዳስ ንስኺ ኣብ ዝበጻሕ በጺኺ ስለትረአኒ ብከምኡ ይደኣስ በቲ ሓደ ኸዓ ኣዝየ ስለ ዘፍቅረኪ ከምኡ ምግባረይ ኩርዓት ስለ ዝስምዓኒ ሞራል እንዳረኸብኩ ብተስፋ ይጓዓዝ ነይረ ካብ ዝገርመኪ ድሕር ክንደይ ናብ ሓደ ሕልም ዝበለ ቦታ ወሲዶም ኣጣል ይሕልኑ ነይሮም ብከምኡ ዳሓይ ኣጥፍኤ ብኣይ ከም ትሻቐላይ ስሕቶኒ ኣብ ጽቡቕ ቦታ ከም ዘለኹን ሓንቲ እቱ ምስ በልኪ ዝተሰኣልከያ ስእሊ ይመስለኒ ኣብ ፕሮፋይልኪ ተኣዚበ ብዝኾነ ኣብቲ ዘለኺ ዓዲ ጠበሽ ክብሌ ፍቅርና ከዓ ብሰፊሑ ንቕጽሎም ንሓዋሩ የፍቅረኪ ጽባሕ ንደዋል ሓራይዶም ብናይ ሰብ ሞባይል ዝጥቀም ዘለኹ ምስ ኣንበበት ጓል ነፍሳ ስሒታ ሰንከልከል ኢላ ካብቲ ደው ዝበለትሉ ዓራት ክትወድቕ ክትብል ኣፍቃሪኣ ተወርዊሩ ሓቒፉ ሓዛም ዓለም ፍትሓዊት ኣይኮነትን ዝበሃል ከምዚ መዝርከብ እዩ ንሎሚ ሂዘይ ዝመጻኹ ነዚ መስል ነይሩ ተጀሚሩ ዘይውዳእ ነፋስ ዘይኣቶ ጥዑይ ፍቕሪ ክህበኩም በዚ ኣጋጣሚ እንዳተመነኽልኩም ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት ጥዕና ዓወት ኣሳልጦ ይምነኢልኩም ሰሰናይ